ንክራይ ኣባይቲ ዝምልከት ተደንጊጉ ዘሎ ሓድሽ መምርሒ ትግባሪኡ ንምርግጋጽ ብዕቱብ ይስራሕ ከም ዘሎ ሚኒስትሪ ዞባዊ ምምሕዳራት ገሊጹ። ሃብቶም ፍረዝጊ ብመልክዕ ጸብጻብ ንዘዳለዎ ትሕዝቶ ገብረ መስቀል ገብረ እግዚኣብሄር ከቕርቦ እዩ። ካብ ወርሒ ነሃሰ 2017 ጀሚሩ ኣብ ግብሪ ውዒሉ ዘሎ ንክራይ ኣባይቲ ዝምልከት ዝተደንገገ መምርሒ ትግባሪኡ ንምርግጋጽ ብዕቱብ ይስራሕ ከም ዘሎ ጠቕላሊ ኣካያዲ ቤት ጽሕፈት ሚኒስትሪ ዞባዊ ምምሕዳራት ኣምባሳደር ማሕሙድ ዓሊ ሕሩይ ገሊጾም። ኣምባሳደር ማሕሙድ ዓሊ ሕሩይ ንማዕከናት ዜና ውሽጢ ሃገር ኣብ ዝሃቦ መብርሂ፣ እዚ ኣብ መላእ ሃገር ክስርሓሉ ወፂኡ ዘሎ መምርሒ መጠን ክራይ ኣባይቲ በብዞብኡ ንዝተዋደደሉ ትሕተ ቅርጽን ማሕበራዊ ኣገልግሎትን ኣብ ግምት ብምእታው ከም ዝስላዕ ጠቒሱ፣ ብዞናት ተኸፋፊሉ ተዳልዩ ከም ዘሎ ሓቢሩ። ትግባር እዚ መምርሒ ንምርግጋጽ ካብ ደረጃ ዞባ ክሳብ ንኡስ ዞባ ዝዝርጋሕ ኣብያተ ጽሕፈት ክራይ ኣባይቲ ተዋዲዱን ዝኣክል ዓቕሚ ሰብ ተመዲቡሉ ከም ዘሎን ዝገለጸ ኣምባሳደር ማሕሙድ፣ ኩሎም ኣካላት መንግስትን ግንባርን እዚ ወፂኡ ዘሎ መምርሕታት ብኣካረይትን ተኻረይትን ከይጠሓስ ክከታተሉ ምዃኖም ኣብሪሁ። ዕላማ እዚ መምርሒ ብቐንዱ ነቲ ብዘይ ሞራላውን ዘይሕጋውን ኣገባብ እናናሃረ ክመጽእ ዝጸንሐን ኣብ መነባብሮ ዝበዝሕ ክፋል ሕብረተሰብና ከቢድ ጸቕጢ ዝፈጥር ዘሎን መጠን ክራይ ንምቁጽጻር ከም ዝኾነ ብምሕባር፣ ኣካረይቲ እውን ርትዓዊ ኣታዊ ክህልዎም ኣብ ግምት ዘእተዎ ምዃኑ ኣምባሳደር ማሕሙድ ብተወሳኺ ኣነጺሩ። እቲ ኣብ ባይታ ዘሎ ኩነታት ኩሉና ንሪኦ ዘለና፣ ወግሒ ጸብሒ ካብ ግዜ ናብ ግዜ፣ ካብ ወርሒ ናብ ወርሒ ናህሪ እናወሰኽካ ክራይ ወስኽ ወይ ውፃእ እናበልካ ዝንህር ዘሎ እዩ። እዚ ከዓ ከምታ ቀዲመ ዝጠቐስክዎ ኣብቲ ብወርሓዊ ደመወዙ ዝናበር ሰራሕተኛ ናይ መንግስቲ ንበሎ ኣብ ናይ ውልቃዊ ትካላት ዘውርዶ ዘሎ ሃስያ ንኩሉና ርዱእ እዩ ዘሎ። ሕጂ እዚ ሕጂ ወፂኡ ዘሎ መጠን ክራይ ክውሰን ከሎ እውን ንብዙሕ ረቋሒታት ኣብ ግምት ኣትዩ እዩ ወፂኡ ዘሎ። ብዙሕ ረቋሒታት ክብል ከለኹ ክስርሓሉ ዝፀንሐ መጠን ክራይ ኣሎ። ኣብ 2004 ዝወፀ። ካልኣይ ኣብ ባይታ ዘሎ ኩነታት ኣሎ። እዚ ኣብ ባይታ ዘሎ ኩነታት ክራይ ኣሰካፊ ዝኾነ እሞ ከዓ ዘይፅወርና ከሎ ክመፅእ ዝፀንሐ ሓደ ኣብ ባይታ ዘሎ ኩነታት ኣሎ። ብዓቢኡ ግን ኩነታት ናይቲ ብደመወዝ መንግስትን ውልቃዊ ትካላት ዝነብር ዘሎ ኣባል ወይ ዜጋ ወይ ህዝቢ ንበሎ ኣብዚኦም ዝወርድ ዘሎ ቀሊል ኣይኮነን። ሕጂ ኣብ ባይታ ከምዚ ኣሎ እሞ በቲ ባይታ ንውሰዶ ክትብል ኣሸጋሪ እዩ። እቲ ቅድሚ 10 ዓመት ዝነበረ ብኡ ንውሰዶ ክትብል እውን ኣጸጋሚ እዩ። ሕጂ እንታይ እዩ ተገይሩ ዘሎ? ንኹሉ እዚ ዝጠቐስክዎ ረቋሒታት ኣብ ግምት ብምእታው ሓደ ርትዓዊ ሜዛናዊ ዝኾነ መጠን ክራይ ክውሰን ተባሂሉ ብኡ እዩ ተወሲኑ ዘሎ። ስለዚ ኣብ ባይታ ዘሎ ነዚ ሕጂ ኣብዚ ተገይሩ ዘሎ መጠን ክራይ ክንረኣዮ ከለና ናይ ምድርን ሰማይን ፍልልይ ኣለዎ። እዚ ተገይሩ ዘሎ ርትዓዊ፣ ሜዛናዊ፣ ርትዓዊ ጥራይ ዘይኮነ እውን ፍትሓዊ እዩ። ጠንቂ ምድንጓያት መስርሕ እዚ መምርሒ ብሃገር ደረጃ ዝስርሓሉ ሕጋዊ ቅጥዒ ምድላው ዝሓቶ ግዜን ጸዓትን ቀሊል ስለ ዘይኮነ በቲ ሓደ ኣብ ዞባ ማእከል ጥራይ ተሓጺሩ ንዝጸንሐ ናብ ሙሉእ ሃገር ከም ዘስፋሕፍሕ ንምግባር ድማ በቲ ካልእ ከም ዝኾነ ብምሕባር፣ ሕጂ ግን እቲ ምድላዋት ተጻፊፉ ናብ ሙሉእ ተግባር ተሰጋጊሩ ከም ዘሎ ኣነጺሩ። ጠንቂ ምልቃቕ ኣካራይ ተባሂሎም ዝጥቀሱ ሽዱሽተ ረቋሒታት ተነጺሮም ከም ዘለዉ ዝሓበረ ኣምባሳደር ማሕሙድ ዓሊ ሕሩይ፣ ኣካራይ ባዕሉ ክሰፍሮ ምስ ዝደሊ እሞ ካልእ ዝነብረሉ ቤት ምስ ዘይህልዎ፣ ደቁ ብርኮም ክወፁ ምስ ዝደልን በቲ ግቡእ መስርሕ ምስ ዝረጋገጽን፣ ተኻራይ ንክልተ ተኸታተልቲ ኣዋርሕ ክራይ ምስ ዘይከፍል፣ ኣብቲ ገዛ ኣብ ሰብን ንብረትን ሓደጋ ዝፈጠር ስግኣት ምስ ዝህሉ እሞ ብመሃንድሳት ምስ ዝረጋገጽ፣ ተኻራያይ ነቲ ዝተኻረዮ ንኻልእ ምስ ዘካርዮን ኣብ ዘይሕጋዊ መዓላ ምስ ዘውዕሎን ከም ዘጠቓልል ገሊጹ። ጠቕላላ ኣካያዲ ቤት ጽሕፈት ሚኒስትሪ ዞባ ምምሕዳራት ኣምባሳደር ማሕሙድ ዓሊ ሕሩይ ኣብ መወዳእታ፣ ህዝቢ ንዕላማን መንፈስን ናይ ዝወፅእ ዘሎ መምርሕታት ብዝግባእ ተገንዚቡ ንትግባሪኡ ብንቕሓት ክነጥፍ ብምጽዋዕ፣ ጥሕሰት ዝፈጸመ ኣካራዪ ይኹን ተኻራዪ ብዘይ ወዓል ሕደር ኣብ ቅድሚ ሕጊ ከም ዝቐርብን ሕጋዊ ስጉምቲ ከም ዝውሰደሉን ኣነጺሩ። ዘይሕጋዊ ኣሰራርሓ ብሕጊ ዝሕትት ምዃኑ፣ ይሕትት ጥራይ ዘይኮነ እውን ከከም ክብደቱ እውን ሕጋዊ ስጉምትን መቕጻዕትን እውን ክውሰድ ይኽእል እዩ ማለት እዩ። ስለዚ ሕጋዊ ኣሰራርሓ ትሰርሕ እንድሕር ኣለኻ ካብዚ ሕጋዊ ተሓታትነት ትድሕን ኢኻ ማለት እዩ። ብኻልኣይ ደረጃ ሓደ ስኑድ ምዝጉብ ውዕል ክራይ ኣብ መንጎ ኣካረይትን ተኻረይትን እንተዘየሎ ዝፍጠር ናይ ምጥልላም፣ ናይ ምክሕሓድ፣ ናይ ባእሲ፣ ናይ ቅርሕንቲ፣ ናይ ጽልኢ ሃዋህው እዩ ዝፈጥር። ሕጋዊ እንተኾይኑ ግን ኣብ ሕጊ ዝተመስረተን ስኑድ ሰነድ እንድሕር ኣሎ ኮይኑ ግን እቲ ኣብ መንጎ ኣካራይን ተኻራይን ዝህሉ ዝምድና እውን ንገዛ ርእሱ ሕጋዊ ስለ ዝኸውን እዚ ክብሎ ዝጸናሕኩ ናይ ኣብ መንጎ ኣካራይን ተኻራይን ዝፍጠር ናይ ቅርሕንትን ናይ ዘይምቅዳውን ናይ ምስሓብን ኩነታት እውን ኣይህሉን እዩ ማለት እዩ። ስለዚ ሕጋዊ ኣሰራርሓ ብሓደ ወገን፣ እቲ ትገብሮ ውዕላት እውን ክትስንዶ እንከለኻ ኩሉ ሻዕ ንክልቲኡ ወገን ረብሓ ኣለዎ ክንብል ንኽእል ኢና። ስለዚ ንሕና ብዝከኣል መጠን ኩሉ እቲ ኣብ መንጎ ኣካራይን ተኻራይን ዘሎ ዝምድና በቲ ሕጋዊ መንገዲ፣ በቲ ርትዓዊ መንገዲ፣ በቲ ኣብ መንጎኦም ጽቡቕ ዝምድና ዝፈጥር ሕጋዊ ኣሰራርሓ፣ ሕጋዊ መንገዲ ክኸይድ ኣለዎ ንብል። ብቐንዱ ብቐንዱ ድማ እቲ ዝግበር ውዕላት ኩሉ ሻዕ ስኑድ ምዝጉብ ክኸውን ኢና ንደሊ እሞ እቲ ዘይሕጋዊ ኣሰራርሓ ከዓ እዚ ዝበልክዎ ሕጋዊ ተሓታትነት ከም ዘለዎ ብግምት ኣእቲና ካብ ሕጂ ንድሓር እውን እቲ ጥሕሰት ኣብ ዝህልወሉ እዋን፣ ዘይሕጋዊ ኣሰራርሓ ኣብ ዝህልወሉ እዋን ድማ ከከም ክብደቱ ብኣግኡ ቅልጡፍ ስጉምቲ ከም ዝውሰድ ክግበር እዩ ማለት እዩ። ብመሰረት ዝተኻየደ ዳሰሳዊ መጽናዕቲ ዛጊት ኣስታት 60 ሚእታዊት ካብ ኣካረይትን ተኻረይትን ሕጋዊ ውዕል ከም ዘይጸንሖም፣ እቶም 55 ሚእታዊት ካብቶም ኣካረይቲ ድማ ግቡእ ግብሪ መንግስቲ ክኸፍሉ ከም ዘይጸንሑ ይፍለጥ። ሚኒስትሪ ጥዕና ኣብ ምዕባል ዓቕሚ ሰቡ ብዘካይዶ ወፍሪ ቁጽሪ ዝተፈላለየ ደረጃታት ዘለዎም ሙያውያን ጥዕና ብ414 ሚእታዊት ዕብየት ከም ዘመዝገበ ኣብ ሚኒስትሪ ጥዕና ግዝያዊ ዋና ዳይሬክተር ክፍሊ ፖሊሲ ውጥንን ምዕባል ዓቕሚ ሰብን ዶክተር ብርሃነ ዶብረ ሓቢሩ። ምዕባል ሰብኣዊ ጸጋ ካብ ስትራቴጂካውያን ዓንድታት ማሕበራዊ ፍትሒ መንግስቲ ኤርትራ እዩ ዝበለ ዶክተር ብርሃነ፣ ኣብ ዝሓለፉ ናይ ናጽነት ዓመታት ሚኒስትሪ ጥዕና ኣብዚ መዳይ እዚ ዓበይቲ ስራሓት ከም ዘሰላሰለ፣ ሳላቲ በብገጻት ዝተሰላሰለ መደባት ድማ ኣብዚ ግዜ እዚ 232 ብደረጃ ሜዲካል ዶክተር ዝርከብዎም 6583 ሞያውያን ከም ዘለዉ ኣብሪሁ። ምሕያል ውሁድ ውጥን ሰብኣዊ ጸጋ ጽላት ጥዕና፣ ምቕራብ ዝድለ በዓል ሞያ ምስ ቀዳምነታት ከም ዝኸይድ ምግባርን ምርግጋጽን፣ ንምዕባል ደረጃ ትምህርቲ ሞያውያን፣ ከምኡውን ምሕያልን ምምሕያሽን ምሕደራ ሰብኣዊ ጸጋ ካብ ቀንዲ ዕላማታት ምምዕባል ዓቕሚ ሰብ ሚኒስትሪ ጥዕና ምዃኑ ዘነጸረ ዶክተር ብርሃነ፣ ኣብ ሃገርና ዘለዋ ናይ ጥዕና ኮሌጃትን ኣብያተ ትምህርቲ ተሓጋገዝቲ ነርስን ኣበርክቶአን ልዑል ምዃኑ ገሊጹ። ንሞያውያን በብግዜኡ ምስ ሓድሽ ቴክኖሎጂን ስነ ፍልጠትን ከም ዝላለዩን ከም ዝፈልጡን እውን ከም ዝግበር ዝሓበረ ዶክተር ብርሃነ፣ እዚ ውሽጣዊ ስልጠናታት ብምውዳብ ብናይ ምልእኣኽ ትምህርቲ ከምኡውን ኣብ ኮሌጃት ዕድል ብምሃብን ካልእን ከም ዝካየድ ኣነጺሩ። ዶክተር ብርሃነ ደብሩ ኣብ መወዳእታ ዓቕሚ ሰብ ጥዕና ብስነ ምግባር ናይቲ ሞያ ዝተኾስኮሰ ንክኸውን ኣብ መሰልጠኒ ማእከላትን ኣብያተ ትምህርትን ልዑል ኣቓልቦ ከም ዝወሃቦ፣ ኣብ መጻኢ እውን ብዝለዓለ ከም ዝስራሓሉ ኣብሪሁ። ክፍሊ ምምዕባል ዓቕሚ ሰብ ሚኒስትሪ ጥዕና ብጨንፈር ፖሊስን ውጥንን፣ ጨንፈር ምምዕባል ዓቕሚ ሰብን ጨንፈር ምርምርን ሓበሬታን ዝቖመ እዩ። ንንኡስ ዞባ ዒላ በርዕድን ዞባ ጋሽ ባርካን ዘራኽብ ብክሳድ ወዲ ዓይራይ ዝፍለጥ ጽርግያ ብህዝባዊ ወፈራ ይስራሕ ኣሎ። ኣመሓዳሪ ዞባ ዓንሰባ ኣቶ ዓሊ ማሕሙድ ነቲ ስራሕን በጺሕዎ ዘሎ ደረጃን ኣብ ዝተዓዘበሉ፣ ነበርቲ ዝወሰድዎ ተበግሶን ኣብቲ ዝድለ መድረኽ ክሳብ ዝበጽሕ ኣበርቲዖም ክሰርሑ ብምልባው፣ ምምሕዳር ዞባ ዓንሰባ ኣብ ጎኖም ከም ዘሎ ኣረጋጊጹሎም። ካብ ክፍሊ ትሕተ ቅርጺ ዞባ ዓንሰባ ኢንጂነር ዘርእጋብር ሕድራይ፣ ህዝቢ እቲ ከባቢ ብዝሓጸረ መንገዲ ንኽራኸብን ጉዳያቱ ከሳልጥን ኣገዳስነት እቲ ጽርግያ ዓቢ ምዃኑ ብምጥቃስ፣ ንዝያዳ ኣድማዕነት ናይ ማሽነሪ ደገፍ ከም ዘድሊ ገሊጹ። ነበርቲ ብወገኖም ብሰንኪ ዘይምህላው ጽርግያ ኣብ ዕዳጋን ካልእ ማሕበራዊ ጉዳያትን ብዙሕ ጸገማት ከጋጥሞም ከም ዝጸንሐ ብምሕባር፣ ጀሚሮምዎ ንዘለዉ ጽርግያ ብምዝዛም ኩሉ ዝምልከቶ እጃም ኣበርክትኡ ከዕዝዝ ጸዊዖም። ዝኸበርኩም ተዓዘብቲ፣ ድሕሪ ዝሓጻር መሰጋገሪት ኣህጉራዊ ዜና ሒዘልኩም ክቀርብ እየ። ምሳና ጽንሑ። ሰራዊት መንግስቲ ሶርያ ንልዕሊ 85 ሚእታዊት ካብ ጠቕላላ ስፍሓት መሬት ሃገሩ ካብ ሽበራውያን ነጻ ከም ዝገበሮ ሚኒስትሪ ምክልኻል ሩስያ ብ13 መስከረም ኣብ ዘውጽኦ መግለጺ ኣፍሊጡ። ላዕለዋይ ኣዛዚ ናይቲ ኣብ ሶርያ ዝርከብ ሰራዊት ሩስያ ሌተና ጀነራል ኣሌክሳንደር ላፒን ኣብ ዝሃቦ መግለጺ፣ ሃገሩ ነቲ ኣንጻር ሽበራውያን ዝካየድ ዘሎ ኲናት ቅድሚ 2 ዓመታት ካብ እትጸንበሮ ንደሓር፣ ሰራዊት መንግስቲ ሶርያ ዓቢ ገስጋስ ከም ዘመዝገበ ብምንጻር፣ ተሪፍዎ ንዘሎ 15 ሚእታዊት ንምቁጽጻር ብዙሕ ግዜ ከም ዘይወስደሉ ሓቢሩ። እቲ ሩስያዊ ኣዛዚ ሰራዊት ነዚ መግለጺ እዚ ዝህብ ዘሎ፣ ሰራዊት መንግስቲ ሶርያ ነቲ ስትራቴጂካዊ ምዃኑ ዝግለጽ ምብራቓዊ ዞባ ዲር ኣዙር ካብ ዳዕሽ ንምምንዛዕ ወታደራዊ ስርሒት ጀሚሩ ከም ዘሎ ኣብ ዝቃልሓሉ ዘሎ እዋን እዩ። ሰራዊት መንግስቲ ሶርያ ብደብዳብ ነፈርቲ ኲናት ሩስያ ተደጊፉ ነቲ ዳዕሽ ኣብ ልዕሊ እቲ ዞባ ን3 ዓመታት ኣጽኒዕዎ ዝጸንሐ ከበባ ክፍንጥሶ ከም ዝኸኣለ ይፍለጥ። ሩስያ ብዕድመ መንግስቲ ፕረዚደንት ባሻር ኣልኣሳድ ካብ ወርሒ መስከረም 2015 ኣትሒዛ ኣብ ሶርያ ኣንጻር ዝንቀሳቐሱ ሽበራውያን ሓይልታት መጥቃዕትታት ከተካይድ ምጽንሓ ይፍለጥ። ብዘይካዚ ሩስያ ምስ ቱርክን ኢራን ብምትሕብባር ነቲ ን6 ዓመቱ ቀጺሉ ዘሎ ኲናት ሶርያ ዲፕሎማስያዊ መዓልቦ ንምርካብ ዝዓለመ ዘተ ሰላም ክትውድብን ከተተባብዕን ምጽንሓ ዝፍለጥ እዩ። ኣማኢት ኣሽሓት ፈረንሳውያን ኣብ ሕጊ ዕዮ ሃገሮም ንዝተገብረን ብፓርላማ ዝጸደቐን ምምሕያሽ ዝቃወም ሰላማዊ ሰልፊ ብ13 መስከረም ኣካይዶም። ኣብዚ ኣብ 180 ከተማታት ዝተኻየደ ሰላማዊ ሰልፊ ዝተሳተፉ ልዕሊ 400,000 ሰባት እቲ ተኣሚሙ ዘሎ ምምሕያሽ ንመሰል ሰራሕተኛታት ኣብ ግምት ዘእተወ ከም ዘይኮነ ኣቃሊሖም። ሰልፈኛታት ብተወሳኺ እቲ ውጥን ንማሕበረ ቁጠባዊ ኩነታት ሃገሮም ከመሓይሽ ከም ዘይክእል ብምሕባር ክቋረጽ ጸዊዖም። ይኹን እምበር እቲ ምምሕያሽ ንምዕሩይነት ናጽነትን ጸጋታትን ኣስራሕትን ሰራሕተኛታትን ዘውሕስ ምዃኑ ዝምጉት መንግስቲ ፈረንሳ ክትግበር ምዃኑ ኣነጺሩ ኣሎ። ብዘይካዚ እቲ መደብ መጠን ሽቕለት ኣልቦነት ኣብ ምንካይ እወታዊ ተራ ከም ዝህልዎ ተኣሚቱ ኣሎ። ፕረዚደንት ማኑኤል ማክሮን ነቲ ውጥን ንዝተቃወሙ ወገናት ሃካያት ክብል ከም ዝወቐሶም ጸብጻባት የመልክቱ። ሰራዊት እስራኤል ወታደራዊ ዓቕሙ ንምግምጋምን ንምርኣይን ምዃኑ ዝገለጾ ገዚፍ ልምምድ የካይድ ኣሎ። ኣብዚ ምስ መሬት ሊባኖስ ኣብ ዝዳወብ ከባቢ ዝካየድ ዘሎ ናይ መሬት፣ ኣየርን ባሕርን ልምምድ ኣሽሓት ወታደራትን ብርክት ዝበሉ ኣጽዋርን ይሳተፉ ኣለዉ። እዚ ን10 መዓልታት ዝቕጽል ልምምድ እስራኤል ተጻባእቲ ናብ እትብለን ሃገራት መልእኽቲ ክመሓላለፍ ከም ዝኽእል ናይ ቀረባ ተዓዘብቲ ይእምቱ። ይኹን እምበር ብወገን እተን ሃገራት ዝወጸ መግለጺ ዛጊት የለን። እስራኤል ምስ ኢራን፣ ሶርያን ምንቅስቓስ ሕዝቡላህን ተፋሓፊሓ ምህላዋ ጸብጻባት የመልክቱ። ኣሜሪካ ንካናዳ ልዕሊ 5 ቢልዮን ዶላር ዝዋግአን 18 ነፈርቲ ኲናትን ዝተፈላለየ ኣጽዋርን ክሸጠላ ከም እተሰማምዐት ተቓሊሑ። መንግስቲ ካናዳ ኣብ ስራሕ ዝጸንሓ ነፈርቲ ውግእ ንምትካእ ዝሓለፈ ዓመት እማመ ድሕሪ ምቕራቡ ንትግባርኡ ምስ ኣሜሪካ ክዘራረብ ምጽንሑ ጸብጻባት የመልክቱ። ብመሰረት ሓበሬታ ሚኒስትሪ ምክልኻል ኣሜሪካ ፔንታጎን፣ እተን ነፈርቲ ኣብ ቀረባ እዋን ንካናዳ ክርከባ ምዃነን ተፈሊጡ ኣሎ። እቲ ዕድጊ ወታደራዊ ዓቕሚ ካናዳ ኣብ ምጉልባት እወታዊ ተርኡ ክጻወት ትጽቢት ይግበር። ኣብ ከተማ ለንደን ብሪጣንያ ብደረጃ ዓለም ዝዓበየ ምዃኑ ዝተገልጸ ምርኢት ኣጽዋር ብ12 መስከረም ተኸፊቱ። ኣብዚ ክሳብ 15 መስከረም ዝቕጽል ምርኢት ብዝሒ ዘለዎ ኣጽዋር ክቐርብ እንከሎ፣ ዓሰርተታት ኣሽሓት ተዓዘብቲ ድማ ይሳተፉ ኣለዉ። እዚ ኣብ ነፍሲ ወከፍ 2 ዓመታት ዝካየድ ምርኢት መሸጣ ኣጽዋር ክብ ክብል ከም ዝኽእል ናይ ቀረባ ተዓዘብቲ ይእምቱ። መጠን መሸጣ ኣጽዋር ካብ ግዜ ናብ ግዜ እናዓበየ ይመጽእ ከም ዘሎ ጸብጻባት የመልክቱ። እዚ ከምዚ ኢሉ እንከሎ፣ ንንግዲ ኣጽዋር ዝቃወም ሰላማዊ ሰልፊ ብ12 መስከረም ኣብ ከተማ ለንደን ከም ዝተኻየደ ተቓሊሑ። ኩባንያ ቴክኖሎጂ ኣፕል ኣይፎን ኤክስ ዝሰመየ ሓድሽ ተንቀሳቓሲ ቴሌፎን ኣማዕቢሉ። እዚ ብዘይ ገመድ ሓይሊ ኤሌክትሪክ ክመልእ ማለት ቻርጅ ክገብር ዝኽእል ቴሌፎን ምዕቡል ካሜራ ከም ዘለዎን ኣብ ክንዲ ብምጥዋቕ ገጽ ዋንኡ ብምልላይ ክኽፈት ከም ዝኽእልን ተገሊጹ። እዚ ዝመጽእ 3 ጥቅምቲ ኣብ ዕዳጋ ክወርድ ምዃኑ ዝተገልጸ ኣይፎን ኤክስ መበገሲ ዋግኡ 999 ዶላር ተተሚኑ ኣሎ። ኣቐዲሙ ኣይፎን 7፣ ኣይፎን 8ን ካልኦትን ዘማዕበለ ኩባንያ ኣፕል ኣብቲ ዓውዲ ኣገዳሲ ዝላ ይገብር ከም ዘሎ ተፈሊጡ።